سلام كم يتوعلو كبرات تخطاتلتي فنو ايري تيفين لومي قدام 23 تقمتي فرق معلتن فرقان استدالو زينا ومسنادو حيزنا لكم قريبنا لنا مساهم صنع بيتروس منكسي ارستا زينا معلت ودو حبرات هاقرات تاب أسمرة تذكيرا أب قطرات قرب صوري ستماي لعلي 8 متويت بتحيون بقعتهم من تحسدهم من زي ترقاقات من ملاخيتات صعبيناتهم سلزعبيكو قدوت أو يتقريبون بحبرات هاقرات تودب أخيبا كوميتي مدلو قوام سوريا بزي فرت بتينو إسرائيل مس ليبانوس أب ذكر أخرى بحري كتكايلو وتينا زلا كوعتان دادن بحري أوغازن كتقوارصو حزب الله تصويعو تشاينا أب قداي العلاو النتان قزاتا وحد النتان زخون حدقت كم زي تقبر أفليتا مبل 76 معلتي ودو حبرات هاقرات اللي على وسب السلطان منقستي أهقراوين مشارختن أبي إرتراز مدبرهم ديبلوماسينياتاتن أبسترقبلو زحش حويت فتحاويتن زلاقيتن عالم بزبل تيما تذكرا أبتي تمالي إسران كلتن تقمتي أب أسمراز تخايدة سنة سرعات أو هايديت تكالات حبرات هاقرات أبي إرترا ميس أماكوبة ساندا أبز سمعتو قال علاماتاتن متكلاتن ودو حبرات هاقرات دحر مقلات نمسمارو أب زكاير سرح ترانا بركتون كلنا أبال هاقرات وسان مخانو بمتكاس إرترا بزحنت نمعقاب نزلوا مبصعة دحر ممقاس أب تشارتر ودو حبرات هاقرات سفيرو كم زلوم اتي بهاقرات توكل ودب ناي هزبتات متخاب كم زخوانا قليتان ميس أماكوبة ساندا سعيبا إرترا أب استفلالي أبي تتصحفات حبرات هاقرات ناي مرحنة تراك تحزلوا دليتن نطف تساتفوا أب مسرحات ناي تودبن كم أبال هاجر جبوء بوتا أنا محزن زلوا قرات نزر بقع مسكر كم زخانة فريتان منستر قدات وطايات عثمان صالح بوغنو جيوبوليتيكا وأجنداتاتن ربحاتاتن كومون بينوا أسقدادس قمتتات معربين هاجرات بزتنقو زي معرين زي فتحونا هاجرا وسرعات علاماتاتن متكلاتن ودو حبرات هاجرات نمعك أب سلامن تأتان كم تداخمه لالاوي معرينت كم تخحده مسل منبار بزي سقات كم تتحسه نصا بوليتيكاو مسمرن حريا لمعاتن كم تنصقه أهجراو متحجاز دما بسنكي سوسع ربحاتاتن قدم كنتات أب واقع علاقة كم زعتوه كم صعبين دما بقعت ودو حبرات هاجرات بآلوتا كم تصلوا بمتكاس نزو كنتات زي نمفواس هتص حبراون استوهادن سقمتي يدل كم زلو قليصون أبتقات أمين ملغتو وانا صحافي حبرات هاقرات أنتونيو غوتيريش ون قريبو عامت مزا أب 24 تقمت توعل معالتي ودو حبرات هاقرات أب 1945 تشارتر ودو حبرات هاقرات تقبار نزو على اللعلت نمزكاريا أب كلن أبال هاقرات بستفلالي نتفتات اتبعال أب هاجرنا كاب صباحنا صنت كايد بتصنح عتب صعرتاتن زتواهاده بروجكتاتن قرب صوريس تماي أب قطرات العلي 8 ميتاويت كم زبصحه تغليصو وكيل إيرينا يوناتان عبيو نزدالو زيناو تصصاب ميكائيل تخلاي أب هاجرنا قرب صوريس تماي أب قطرات العلي 8 ميتاويت كم زبصحه كاب منستري ماريت ماينا كباب نسترخب حبريتا ينصر أبت المينستري دايركتور جنفر لمعات هابتي ماي أتو مسجنا قبل سلاسة مس إيرينا بزكايدو قال محتت كاب صباحنا صنت كايد بتصنع عتوب صعري أب شحن شوعات ميتين عسر شمونتن عادتاتن حوس كتماتاتن بالعلي 5 بليون نغفاس توادد بروجكتات قرب ماي العلي حالة شوعات مليون هزبي كمزو حسا قليتون كلتن العلين بروجكتات توادد لن عادتاتون كمزلو وازتغساتو مسجنا كلتا 285 بجنريتر 479 بتصحيا وصعات 250 حدن بمسمر إلكتريك 930 كلتنكا بنايد بومبا كم سرح 790 حدن عدتات دما كمبيوتر ماي بزح حنصوصو محدرات تقاقما كم زمرها أبرهيوم اتي بروجكتات نزنو حقزي خقلقلن منشتاتو كي بلاشون سلطانا تكنيشاناتون كم التخايد بمتكاس بسريت كتحازن قبو محدرا خقبرلون تراتا تكامتي كعززات زخاخيروم أموداتاتو مسجنا بروجكت قرب ماي أقداسنتون ملا حبرتسب بلعلو كان تخونه بغندو تصورنايتن فرق حبرتسب زخونا دكا انستيو زفاقو سلزخونه وحلو لا تقاقما كزوتر تلابيون من ملاحظات وطيت كيميكالات سلازخونو مبزحت اوان كاب تقمم صعبيناتهم سلازعبي زيغاتات نقحتهم كبرغو متحساسه بقريبو وكيل إيرينا شويت قبر برهان بملكة صبصاب نزد على وتتحستو ليديات خل مريم كتقربيا
ምንጮም ብቕዓቶምን ትሕዝቶኦምን ዘይተረጋገጸ መመላኽዒታት ካብ ጥቕሞም ሓደገኛ ሳዕቤናቶም ስለ ዝዓቢ ዜጋታት ብሓፈሻ ደቂ ኣንስትዮ ድማ ብፍላይ ከወግዶም ኣብ መወከሲ ሆስፒታል ዞባ ደቡብ ሓፈሻዊ ሓኪም ዶክተር ተመስገን ምሕረት ኣብፀዊዖም ንደቂ ኣንስትዮን ደቂ ተባዕትዮን ዘገልግሉ ዝተፈላለየ ኣስማትን መበቆልን ዘለዎም መመላኽዒታት ኣብ ዕዳጋታት ከም ዝረኣዩ ዝጠቐሰ ዶክተር ተመስገን ኣብቲ ሞያ ዝነጥፉ ክኢላታት ሓላፍነታውያን ኮይኖም ከገልግሉ ተጠቀምቲ ድማ ንቕሓቶም ከበርኹ ኣተሓሳሲቦም መመላኽዒታት መብዛሕትኡ እዋን ጎናዊ ሳዕቤናት ኣለዎም ዝበለ ዶክተር ተመስገን ቆርበትና ብሓፈሻ ገጽና ድማ ብፍላይ ብጽሬት ብምሓዝ ጥራይ ካብ ዘየድልዩ ረኽስታት ንምክልኻል ስለ ዝከኣል ማይ ከም መድሃኒት ምዝውታር ተመራፂ ምዃኑ ኣብሪሆም ኣብ እዋን ጉብዝና ኣብ ገጽ ኣፍ ልብን ሕቖን ዝወፅእ ፈፀጋ ብሰንኪ ምፅዕዳው ትቦታት ጥኪ ዝኽሰት ምዃኑ ጽሬት ገጽ ሽጎማኖን መተርኣስን ብምሕላው ድማ ክፍወስ ከም ዝከኣል ብምጥቃስ መድሃኒት ፈፀጋ ተባሂሉ ዝዝውተር ካልእ ሳዕቤናት ከም ዘለዎ ኣነፂሮም እዚ ሕማም እዚ ኣብ ዕድመ 15 ክሳብ 30 ዘሎ ብብዝሕ ይርአ እዚ ናይ ፈፀጋ ፀገም ማለት እዩ ካብ ዕድመ 30 ንዮ ግን ናይ ኣብ ገጽና ናይ ምርኣይ እንዳጎደለ ይመጽእ ማለት እዩ እንተ በዝሐ ክልተ ግዜ እንተ ዋሕደ ክልተ ግዜ ክሕፀብ ኣለዎ ማለት እዩ እዚ ሓደቲ ናይ ጽሬት ገጽ ንሕልወሉ ማለት እዩ ካልእ ብዘይ ጨርቂ ወይ ከዓ ጨርቂ ዘይምጥቃም ጽቡቕ እዩ ጥራሕ ኣዳውና ጽሩይ ጌርና ተሓፂብና መጀመርታ ብድሕሪኡ ገጽና ብማይን ሳሙናን ክንሕፀብ ከለና ዝበለፀ ብዛዕባ ማዳ ኣብ ዝሃቦ ሓበሬታ ከዓ ዶክተር ተመስገን ንሕብሪ ቆርበትና ዝውስን ኣካላትና ዘፍርዮ ልዑል ዓቐን ሜላኒን ዝተባህለ ባእታ ብፀሓይ ምስ ተወቕዐ ዝኽሰት ምዃኑ ብምጥቃስ ጥንሲ ሕማም ጉርንጉሪት መከላኸሊ ጥንስን ገለ መመላኽዒታትን እውን ጠንቂ ክኾኑ ከም ዝኽእሉ ብተወሳኺ ገሊፆም ዶክተር ተመስገን ምሕረት ኣብ መወዳእታ ኣብ ቀረባ ግዜ ኣብ ዕዳጋታት ንዝተቐላቐለ ቅርጽን ሚዛንን ሰብነት ደቂ ኣንስትዮ ንምሕላው የገልግል እዩ ዝበሃል ዴክሳሜታዞን ዝተሰመየ ከኒና ብዘይ ኣፍልጦ በዓል ሞያ ምዝውሰድ ጎናዊ ሳዕቤናቱ ክሳብ ሞት ከም ዘብፅሕ ኣነፂሮም እዚ መድሃኒት እዚ ሕጂ ዝወሃብ ዘሎ ሚዛን መግጀፊ ወይ ከዓ ስብሒ መወሰኺ ተባሂሉ ዝወሃብ እቲ ቀንዲ ዕላምኡ ግን ንምንታይ ተሰሪሑ ንፀረ ነድሪ ተባሂሉ ተሰሪሑ ጎናዊ ሳዕቤናት መድሃኒት እዩ ግዝፍ ዘምጽእ ጎናዊ ሳዕቤናት መድሃኒት ከዓ ሸውሃት ዘወስኽ ማለት እዩ ከተቋርጾ ከለኻ በብቆርቢኻ ተቋርጾ ዝግባእካ ብሓንሳብ ክንከን ከተቋርጾ ዝግባእካ ብሓንሳብ ንሕራ ቆሪጽካ ከዓ መልሱ ናቱ ሳዕቤን ኣሎ ሓደ ካብቲ ሳዕቤን ሚዛን ንቡር ልዕሊ ንቡር ዝኾነ ሚዛን ትጎድል ማለት እዩ ሸውሃትካ ይዕጾ በንጻሩ ማለት እዩ ፀቕጢ ደም የልዕል ክንወፅና ፀቕጢ ደምካ ይትሕት ስለዚ ክሳብ ሞት ክብፅሕ ይኽእል እዩ ማለት እዩ እዚ ጎናዊ ሳዕቤናቱ ማለት እዩ ሓርሶት ምምሕዳር ከባቢ ኣግራዕ ንዞባ ናቕፋ ኣብ ጽቡቕ ኩነታት ዝርከብ ዘራእቶም ኣብ ቆፉ ክሳብ ዝኣቱ ጻዕሮምን ምክትታሎምን ቀጻሊ ምዃን ገሊፆም ንሳቶም ነይሪና ኣብ ዝሃቦ ሓበሬታ ኣብቲ ምምሕዳር ከባቢ ክራማት ዶንጊ ብምጅማሩ ሻቆሎት ፈጢሩሎም እኳ እንተነበረ ካብ ወርሒ ነሓሰ ግና ጽቡቕ ዝርግሐን ዓቐን ዘሎ ዝናብ ብምርካቡ ዘራእቶም ኣብ ደረጃ ምዕንባብን ፍረን ከም ዝበፅሐ ብምጥቃስ ሕጂ እውን ዝናብ ናይ ምቕጻል ኣንፈት የርኢ ስለ ዘሎ ርቡሕ ምህርቲ ክሕፈስ ልዑል ተኽእሎ ከም ዘሎ ፍሊጦም ንሳቶም ኣስዒቦም ዘሰክፍ እኳ እንተዘይኮነ ሓሊፉ ናይ ባርኖ ሰርየታት ስለ ዘሎ ሚኒስትሪ ሕርሻ ብእዋኑ ቆላሕታ ክህቦ ፀዊዖም እዚ ከምዚ ኢሉ እንከሎ መደበር ጥዕና ኣግራዕ መሰረታዊ ኣገልግሎት ብምሃብን ንቕሓት ዜጋታት ብምብራኽን ሕማማት ኣብ ምክልኻልን ህይወት ኣብ ምድሓንን ዝምስገን ኣበርክቶ ትገብር ኣላ ሓላፍታ መደበር ጥዕና ነርስ ያሲን ዓሊ ኣብ ዝሃብ ሓበሬታ ኣብ ምክትታልን ምውሃድን ኮማውያን ሓካይም ኣገልግሎት ክታበት ንነፍሰ ጸራትን ዕሸላትን ምክትታል ቅድምን ድሕረን ሕርሲ ድሕነት ኣደን ህፃንን ምውሓስ ከባቢያዊ ፅሬት ምቁፅፃር ሕማም ዓሶን ምዕዳል ቫይታሚን ኤን ከምኡውን ኣብ ጥዕና ኣስተምህሮታት ኣተኪሮም ከም ዝነጥፉን ትውፅኢት ዝምስገን ከም ዝኾነን ሓቢሩ ካብ ከተማ ናቕፋ ንሸነኽ ሰሜን 38 ኪሎ ሜትር ርሒቓ ትርከብ መደበር ጥዕና ኣግራዕ ኣብ ከባቢታት ዔላ ጸላምን ኣግራዕ ታሓትን ንዝርከብ ልዕሊ 9,000 ህዝቢ ተገልግል ዝኸበርኩም ተኸታተልቲ ዝስዕብ ኣህጉራዊ ዜናታት بحبرات هاجرات وديبو أب كتما جنيفا سويسرلاند زتقايدة شادشاي أخيبا كوميتي مدلاو قوام سوريا بزي فرقم تبتنه فلوي لوق حبرات هاجرات أب قداي سوريا غير بيدرسن أفليتون
እቲ በዓል ስልጣን ሕቡራት ሃገራት ትማሊ 22 ጥቅምቲ ኣብ ዝሃቦ ጋዜጣዊ መግለጺ ካብ መንግስቲ ተቃወምቲ ሓይልታትን ሲቪል ማሕበረሰብን ዝተዋፀት 45 ዝኣባላታ ኮሚቴ ንሰሙን ኣብ ዘካየደቶ ኣኼባ ኣብ ጉዳይ ሉዓላውነት ሰራዊትን ልዕልና ሕግን ዝርከቦ ነጥብታት እማመታት ከም ዘቕረበት ብምጥቃስ ኣብ ምርዳእ ከም ዘይተበጽሐ ገሊጹ ኣብ መጻኢ ናይ ዝካየድ ኣኼባ ቆጸራ ብዘይምትሓዙ ኣብ ሶርያ ዘላቒ ሰላም ንምርጋጽ ዝካየድ ጻዕሪ ዲፕሎማስያዊ ጻዕሪ ብድሆ ገጢሞ ከም ዘሎ ኣረዲዩ ወኪል መንግስቲ ሶርያ ብዝሃቦ መግለጺ እቲ ኣኼባ ውጽኢት ክርከቦ መንግስቲ ሶርያ ዝከኣሎ ጻዕርታት እኳ እንተካየደ ገለ ካብቲ ዘቕረበ እማመታት ንሉዓላውነት ሶርያ ዝሃስን ዝጻረርን ምንባሩ ሓቢሩ ገለ ካብቲ ብተቃዋምቲ ወገናት ዘቕረበ እማመታት እስራኤል ጎቢጣ ሒዛቶ ንዘላ ኣኽራን ጎላን ከም ሉዓላዊ መሬት እስራኤል ኣፍልጦ ዝህብ ንዘይሕጋዊ እገዳታት ኣብ ልዕሊ ሶርያ ተቐባልነት ዝህብ ከምኡውን ቱርክን ኣሜሪካን ኣብ ሶርያ ጎቢጠን ሒዞንኦ ንዘለዋ መሬትን ዘካይድኦ ዘለዋ ቃጣዊ ወተሃደራዊ ምትእትታውን ሕጋውነት ንምልባስ ዝፈተነ ብምንባሩ እዩ እቲ ላዕለዋይ ወኪል መንግስቲ ሶርያ ኣረዲዩ ወኪል ተቃዋምቲ ፖለቲካውያን ሰልፍታት በኣንጻሩ መንግስቲ ሶርያ ነቲ ዝርብ ንምዕዋት ዝወሰዶ ስጉምቲ ከም ዘየለ ብምጥቃስ ብፍሽለት ዝርብ ንመንግስቲ ሶርያ ከሲሱሎ እዚ ኮሚቴ እዚ መንግስቲ ሶርያን ተቃዋምቲ ወገናት ተሃገርን ብሕቡራት ሃገራት ዝድገፍ ምርጫ ክካየድ ዘፍቅድ ንጹር መምርሒታት ኣብ ዝሓስብ ስምምዕ ድሕሪ ምኽታሞም እዩ ቅዋም ንምንዳፍ ተመስሪቱ ኣብ ሶርያ ን10 ዓመታት ዝቐጸለ ግዳማዊ ወተሃደራዊ ምትእትታው ዝጠንቁ ጸጥታውን ወተሃደራውን ቅልውላው ኣማይት ኣሽሓት ሰባት ከም ተቐትሉን ሚልዮናት ከም ተመዛበሉን ጸብጻባት ይጠቕሱ እስራኤል ምስ ሊባኖስ ኣብ ዘከራኽራ ማያዊ ወሰናስን ከተካይደ ወጢና ዘላ ኩዕታ ነዳድን ባህርያዊ ጋዝን ከተቋርጾ መራሒ ምንቅስቓስ ሕዝቡላ ሓሰን ነሰረላህ ትማሊ 22 ጥቅምቲ ንደገፍቱ ኣብ ዘስማዕ መደረ ኣጠንቂቑ ሓሰን ነሰረላህ ኣብ መግለጺኡ ክልቴና ሃገራት ብመንጎኝነት ሕቡራት ሃገራት ንዘለወን ናይ እጀታ ሕቶ ብሰላማዊ ዲፕሎማስያዊ መዳይ ንምፍታሕ ዘካይዶ ዘለዋ ዝርብ ኣብ ሓደ መዕለቢ ከይበጽሐ እስራኤል ኣብቲ ከባቢ ዝኾነ ኩዕታ ይኹን ዳህሳስ ከተካይድ ሕዝቡላ ከም ዘይፍቅዳ ነጺሩ ሕዝቡላህ ምስ እስራኤል ኣብ ሓድሽ ውግእ ከኣቱ ከም ዘይደሊ ዝጠቐሰ ሓሰን ነሰረላህ ሉዓላውነትን መሬታዊ ሓድነትን ሃገሩ ንምውሓስ ግን ቁሩብ ምዃኑ ብምንጻር እስራኤል ኣብቲ ኣከራኻሪ ማያት ዝኾነ ምንቅስቓስ ምስ ተካይድ ስጉምቲ ካብ ምውሳድ ድሕር ከም ዘይብል ኣስሚሩሉ ክልቴን ሃገራት ካብ 2020 ሒዘን ነቲ ጉዳይ ንምፍታሕ ተኸታታሊ ርክባት እኳ እንተካይዳ ዛጊት ዝተመዝገበ ዝጭበጥ ስምምዓት ከም ዘየለዮም ጸብጻባት ዝሕብሩ ኣብ 2006 ኣብ መንጎ ክልቲኦም ብዝተኻየደን ን33 መዓልታት ዝቐጸለን ደማዊ ውግእ ዝበዝሑ ሊባኖሳውያን ዝርከብዎም ልዕሊ 1200 ሰባት ከም ተቐትሉ ይዝከር ቻይና ኣብ ጉዳይ ሉዓላውነታን ግዛእታዊ ሓድነታን ዝኾነ ሓድገት ከም ዘይትገብር ትማሊ 22 ጥቅምቲ ፍሊጣ ቻይና ንዝሓበረት ፕሬዚደንት ኣሜሪካ ጆ ባይደን ቻይና ኣብ ልዕሊ ደሴት ታይዋን ስጉምቲ ምስ ትወስድ ሃገሩ ነታ ደሴት ክትከላኸለላ ድሉቲ ምዃና ድሕሪ ምግላጽ እዩ ጉዳይ ደሴት ታይዋን ንቻይና ጥራይ ከም ዝምልከት ዘነጸረ ሚኒስትር ጉዳያት ወጻኢ ቻይና ኣሜሪካ ካብ ተኽታኺ መግለጺታት ክትቁጠብ ጸዊዑ ኣሎ ኣሜሪካ ኣብ ውሽጣዊ ጉዳያት ሃገሩ ምትእትታው ትገብር ከም ዘላ ዝወቀስ መንግስቲ ቻይና ንፖሊሲ ሓንቲ ቻይና ከተኽብር እዩ ብተደጋጋሚ ክጽውዕ ጸኒሑ ዘሎ ኪዳን ሰሜን ኣትላንቲክ ኔቶ ወተሃደራዊ ስጋት ሩስያ ንምምካት ብዝብል ምኽንያት ቴክኖሎጂ ንምምዕባል ልዕሊ $1 ቢልዮን ክስልዕ ምዃኑ ብ21 ጥቅምቲ ሓቢሩ ጸሓፊት ኪዳን ጀንሰን ስቶልተንበርግ ብዛዕባ እቲ ውጥን ኣብ ዝሃቦ መግለጺ ኣባል ሃገራት ኣብቲ ሩስያ ብብዝሒ ትንቀሳቐሰሉ ባሕሪ ባልቲክን ጸሊም ባሕርን ወተሃደራዊ ህላወን ክዕዝዛ ምዃነን ኣረዲዩ ንኻልኦት ሃገራት ስጋት ክትከውን ከም ዘይትደሊ ዝሓበረት ሩስያ ግና ኔቶ በብእዋኑ ዘካየዶ ዘሎ ወተሃደራዊ መናውራታት ንጸጥታ ኤውሮጳ ኣብ ሓደጋ የእትይዎ ከም ዘሎ ፍሊጣ እቲ ኪዳን ምስ ሩስያ ኣብ ዘዳው ከባቢታት ተኸታኺ ወተሃደራዊ ምንቅስቓሳት ከካይድ ምጽንሑ ይፍለጥ ዲፕሎማስያውን ወተሃደራውን ምትፍናን ኔቶን ሩስያን በብእዋኑ እናሻሕከረ ክመጽእ ምጽንሑ ጸብጻባት ይሕብሩ መንግስቲ ሩስያ ምስቲ ኪዳን ዝጸንሖ ዲፕሎማስያዊ ዝምድናታት ካብ ዝመጽእ መጀመርታ ሕዳር ከም ዘደስክሎ ብ18 ጥቅምቲ ምግላጹ ይዝከር
ኣብ ምብራቃዊ ሸነኽ ዲሞክራሲያዊት ሪፐብሊክ ኮንጎ ብሓፈሻ ኣብ ኣውራጃት ኪቡን ኢቱርን ድማ ብፍላይ ዕጡቃት ጉጅለታት ኣብ ልዕሊ ሰላማውያን ሰባት ዘካየድዎ መጥቃዕትታት እናዛየደ ከም ዝመፀ ተቃሊሑ እዚ ዝግለጽ ዘሎ ናብ 22 ጥቅምቲ ኣብ ዘውግሐ ኣብ ኣውራጃ ኪቡ ኣብ ዝርከብ ሰለስተ ዓድታት ብዝተኻየደ መጥቃዕትታት ቆልዓ ሰበይቲ ዝርከቦም ብውሕዱ 16 በርጌስ ድሕሪ ምቕታሎም እዩ በቲ መጥቃዕትታት ሓያሎ ካልኦት ዳሃዮም ጠፊዩ ከም ዘሎ ዝሕብሩ ሰብ መዚ ፀጥታ ሃገር ቁፅሪ ምሁታት ክዛይድ ከም ዝኽእል ኣሚጦም ኣለዉ ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ኣብ ምብራቃዊ ሸነኽታ ሃገር ዝንቀሳቐስ ብኤዲኤፍ ዝፍለጥ ዕጡቕ ጉጅለ ዝፈፀሞ ክኸውን ከም ዝኽእል እዩ ዝጥርጠር ዘሎ ሰራዊት መንግስቲ ዲሞክራሲያዊት ሪፐብሊክ ኮንጎ ኣብታ ሃገር ተዋፊሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ብምትሕብባር አንጻርቲ ዕጡቕ ጉጅለ ወታደራዊ ወፍሪ የካይድ ከም ዘሎ እኳ ይግለጽ እንተኾነ ዛጊት ዝተረኣየ እወታዊ ውፅኢት የለን ዲሞክራሲያዊት ሪፐብሊክ ኮንጎ ፀጥታ ንምውሓዝ ተባሂሉ ዝበዝሐ ቁፅሪ ሰራዊት ዓቃብ ሰላም ሕቡራት ሃገራት ካብ ዝተዋፈረለን ሃገራት ምዃና እዩ ዝሕበር ኣብ ኣሜሪካ ጅር ደልታ ዝጠንቁ መጠን ሓድሽ መልከፍቲ ኮቪድ-19 ይሂሩ ከም ዘሎ ኣብ ዝግለጸሉ ዘሎ እዋን ምምሕዳር ፕሬዚደንት ባይደን ዜጋታት ሳልሳይ እብረ ክታበት ክወስዱ ዝገበሮ ጻውዒት ሓይልዎ ኣሎ ላዕለዋይ በዓል መዚ ምቁፅጻርን ምክልኻልን ሕማማት ኣብዚ እዋን እዚ ነቶም ክልተ እብረ ክታበት ዝወሰዱ ዝውሃብ ዘሎ መረጋገፂ ኣብ ቀረባ መጻኢ ንምቕያሩ ውጥን ከም ዘሎ ብምሕባር ውፅኢት ክታበት ንምዕዛዝ ሳልሳይ እብረ ክታበት ግድነታዊ ከም ዝኾነ ኣነፂሩ እንተኾነ ምስ ዝኽሰት ዘሎ ሓድሽ ጅራት ኮቪድ-19 ክታበት ንበይኑ ኣኻሊ ከም ዘይኮነ ዝጠቐሱ ክኢላታት ተዓውዲ ሳልሳይ እብረ ክታበት እውን እንተኾነ ውፅኢቱን ኣሉታዊ ሳዕቤናቱን ንምክትታል ግዜ ከም ዝወስድ ብምጥቃስ ኣብ ተግባር ዝጸንሐ ቀጥዕታት ምክልኻል እቲ ቀዳማይ ኣማራፂ ምዃኑ ይመኽሩ ከም ደልታ ዝኣመሰለ ጅራት ኮቪድ-19 ነቶም ክልተ እብረ ክታበት ዝወሰዱ ከይተርፈን ናብ ሞት ብምብፅሑ ንብቕዓት ማዕቢሉ ዘሎ ዓይነታት ክታበት ኣብ ምልክት ሕቶ ኣእትይዎ ከም ዘሎ እዩ ዝሕበር ኣብ ኣሜሪካ ጠቕላላ ቁፅሪ ብኮቪድ-19 ዝተለኽፉ ልዕሊ 46 ሚልዮን ናይ ዝሞቱ ድማ ልዕሊ 755,000 በፂሑ ኣሎ ኣብ ከተማ መልበርን ኣውስትራልያ ለበዳ ኮቪድ-19 ንምቁፅጻር ንኣስታት 9 ዋርሒ ዝተወስደ ናይ ምርጋፅ ስጉምቲ ካብ ትማሊ 22 ጥቅምቲ ተፋኺሱ በዚ መሰረት ንልዕሊ 260 መዓልታት ዝተዓፅዋ ትካላት ወሃብቲ ኣገልግሎት ቀጥዕታት ምክልኻልቲ ለበዳ ብዝጠለቦ ኣገባብ ስርሐን ከም ዝጀመራ ተፈሊጡ ኣስታት 70 ሚታዊት ካብ ህዝቡ ክታበት ፀረ ኮሮና ቫይረስ ከም ዝወሰደ ዝገለጸ መንግስቲ ኣውስትራልያ ዳግማይ ናይ ምርጋፅ ስጉምቲ ከም ዘይወስድ ገሊጹ ኣሎ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ መዓልቲ ውድብ ሕቡራት ሃገራት ኣብ ኣስመራ ተዘኪራ ኣብ ገጠራት ቀረብ ጽሩይ ዝስተ ማይ ልዕሊ 80 ሚታዊት በፂሑ ብቕዓቶምን ትሕዝቶምን ዘይተረጋገፀ መመላኽዒታት ሳዕቤናቶም ስለ ዝዓቢ ክውገዱ ጻውዒት ቀሪቡ بحبرات هاجراس تودب أخيبا كوميتي مدلو قوام سوريا بزيفرة تبتينو إسرائيل مس ليبانوس أبزكار أخرى بحري كتكايرو وطينا زلا قوعتها ندادن بحريا وغازن كتكوارسو حزب الله تسويعون تشاينا بقداي العلاو النتان قزاتها وحد النتان زخوان حدقت كم زي تقبر أفليتان زي خبركم تحتاتلتي زينا تفتسيمو برحمة مالتي